سلام كما يتمسي كبرى سمعتنا بهرميني ميديا لهم سولوس عصرتو شدشت حملة استدالو حصرتو وانا وزيناتا تسعبنا خنقربو لكم هنا نمكتالكم ان عدمنا عندنا اتصاتهم كنقدم መንግስቲ ሾደን ኣብ ዝሓለፈ ቅዳመ ሰንበት ፕረዚደንት ኣሜሪካ ነበር ዶናልድ ትራምፕ ወፍሪ ጎስጓስ ምርጫ እናገበረ ኣብ ልዕሊኡ ዝተፈፀመ ፈተነ ቅስለት ብትሪ ምኹናኑ መርበባት ሞባይል ቴሌኖርን ቴልያን ኣብዚ ዓመት ጥራይ ልዕሊ 50 ሚልዮን ናይ ዓለቕ ፃውዒታት ደው ከም ዘበሉ ማዕከን ዜናሲቲ ምሕባራ ኣብ ኣብያተ ፍርዲ ሾደን ዝርአ ምስ ፀጥታ ዝተሓያዝ ጉዳያት እናወስኺ ክኸይድ ከም ዘሎ ሃዛት ምምሕዳር ሃገራዊ ኣብያተ ፍርዲ ምሕባሮም ከምኡውን ኣብ 2024 ኣስታት 1.8 ሚልዮን ወፃእተኛታት በጻሕቲ ናብ ፊንላንድ ናይ ሓጋይ መገሻ ክገብሩ ትፅቢት ከም ዘሎ YLA ምፅብጻቡን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደግምና እናዓደምና ሕጂ በቐጥታ ናብ ዝርዝራቶም መንግስቲ ሾደን ኣብ ዝሓለፈ ቀዳመ ሰንበት ፕረዚደንት ኣሜሪካ ነበር ዶናልድ ትራምፕ ወፍሪ ጎስጓስ ምርጫ እናገበረ ኣብ ልዕሊኡ ዝተፈፀመ ፈተነ ቅስለት ኣልዒሉ ብትሪ ኾኒኑ በቲ ዝተኻየደ ፈተነ ቅስለት ሕፁይ ሰልፊ ሪፓብሊካን ዝኾነ ዶናልድ ትራምፕ ማህሰይቱ ከም ዘወረዶ ዝፍለጥ እዩ ሚኒስተር ጉዳያት ወፃኢ ሾደን ቶቢያስ ቤልስትሮም እቲ ተኽሲ ኣዝዩ ዘስካሕክሖ ምዃኑን ኩሉ ዓይነት ፖለቲካዊ ጎነፅ ከዓ ክኹነን ከም ዝግብኦን ገሊጹሎም ትራምፕ ኣብ ጉንዲ እዝኑ ቀሊል መጉዳእቲ በፂሕዎ እቲ ጥርጥር ድማ ብጥይት ተቐቲሉ እዩ ካብቶም ኣብቲ ቦታ ዝነበሩ ደገፍቱ ከዓ ሓደ ሰብኣይ ከም ተቐትለ ናይ ሽዑ ፀብፀባት የመልክቱ ብተመሳሰል ዜና ዶናልድ ትራምፕ እዝኑ ተሓኪሙን ፋሻ ተጠቕሊሉን ትማል ምሸት ኣብ ሃገራዊ ዋዕላ ሪፓብሊካን ብዓወት ናብ ዓይኒ ህዝቢ ድሕሪ ምምላሱ ካብ ኣሽሓት ደገፍቱ ጽቡቕ ኣቀባብላ ከም ተገብረሉ ተፈሊጡ ትራምፕ ኢዱ ብምልክት ዓወት ብምልዓል ኣብ ሚልዋኪ ዝገበሮ ቀጥታዊ ምርኢት ኣምላኽ ኣሜሪካ ይባርኽ ዝብል ደርፊ ከሰንዮ ተራእዩሎ ብድሕሪ ቀሲሉ ኣብ መንጎቶም ገሊኦም ዝነበሩ ደገፍቱ ሰለይ ክብል ተራእዩ ንሰለስተ ደቂ ሓዊሱን ወሰንቲ ፖለቲካዊ መሓዙቱን ኣባላት ስድሮን ድማ ሰላምታ ሂቡ ኣብዚ ሰላምታ ግና ንበዓልቲ ቤቱ ሜላንያ ኣይሓወሰን ኣብ መንጎ ደገፍቱ ትራምፕ ቅድሚ ብጥይት ምቕሳሉ ዘውፅኦ ጭርሖ ብምድጋም ተቓለሱ ክብሉ ተሰሚዖም ኣሎም እቲ ኣብ ዝመጽእ ሕዳር ዝካየድ ፕረዚደንታዊ ውድድር ሕፁይ ሪፓብሊካን ዝኾነ ትራምፕ ኣብቲ ተፈጢሩ ዘሎ ናህሪ ማዕበል ፖለቲካዊ ናህሪ ክጋልብ ዝደሊ እዩ ዝመስል ሰልፊ ዲሞክራትስ ዝሓለፈ ወርሒ ኣብ ዘካየዱ ክትዕ ዝተሓተ ነጥቢ ዘመዝገበ ወዲ 81 ዓመት ጆ ባይደን ንሕፁይነቱ ኣብ ሕቶ ከእቱ እንከሎ ቀፅሪ ትራምፕ ግን ኣብ ቀረባ እዋን ሕጋዊ ዓወታት ምምዝጋቡ ፀብጻባት ይመልክቱ መርበባት ሞባይል ቴሌኖርን ቴልያን ኣብዚ ዓመት ጥራይ ልዕሊ 50 ሚልዮን ናይ ዓለቕ ፃውዒታት ደው ከም ዘበሉ ማዕከን ዜናት ተሓቢሩ ኣብ ዝሓለፈ ዓመት ልዕሊ 700 ሚልዮን ክሮና ብጉዳይ ምትላት ቴሌፎን ተሰሪቑ እዩ ኣብ ሃገራዊ ማእከል ፖሊስ ምክልኻል ዓለቕ ኣዋሃዲ ስርሒታት ሎታ ሞትሪዘን ጉዳያት ምትላል ቴሌፎን መሊሱ ክውስኽ ይኽእል ክትብል ኣተሓሳሲባላ ብኻልእ ዜና ኣብ እዋን ለበዳ ኮሮና ቫይረስ ኣብ ስራሕ ንዝተለኽፉ ሰባት ካሕሳ ካሓቱ ከም ዝኽእሉ ይግለጽ ኣሎ እቶም ነዊሕ እዋን ብዝቕፅል ኮቪድ ዝተጠቕዑ ሰባት ኣብ ቦታ ስርሖም ነቲ ቫይረስ እንተሒዝዎምን ኣብ ውሽጢ ጽላት ክንክን ጥዕና ምስ ዝሰርሑን ብናይ ሓባር ለዝብ ኣቢሎም ካሕሳ ክሓቱ ይኽእሉ እዮም ተባሂሉሎ ይኹን እምበር ትርጉም ቦታ ክንክን ጥዕና ንጹር ስለ ዘይነበረ ሕጂ ገለ መምሃራን እውን ኣብዚ እትዋት ክኾኑ ይኽእሉ ድዮም ዝብል ይመርመራ ይግበረሉ ኣሎ ኣገልግሎት ዜና ሬድዮ ሾደን ከም ፀብፀቦ ክሳብ ሕጂ ኣስታት 620 ሰባት ኣብ ሾደን መሰል ካሕሳ ተዓዊቶም ኣለዉ ኣብ ኣብያተ ፍርዲ ሾደን ዝርአ ምስ ፀጥታ ዝተሓዝ ጉዳያት እናወስኺ ይኸይድ ከም ዘሎ ኣሃዛት ምምሕዳር ሃገራዊ ኣብያተ ፍርዲ ሾደን ሓቢሮም ዓሚ ኣስታት 600 ከምዚ ዓይነት ጉዳያት ከም ዘጋጠሙን መብዛሕትኦም ምስ ምፍርራህን ጎነፅን ዝተኣሳሰሩ ምዃኖም ተሓቢሩሎም ቅድሚ ሕጂ ተመሳሳሊ ፍጻመ ዘእንገደት ቤት ፍርዲ ኣውራጃ ቦራስ ኣብ ዝመፅእ ዓመት ዝሓሸ መሳለጥያ ክትረክብ እያ ተባሂሉሎም ዝናኾነ ኣሽሓት መንእስያት ተፃወቲ ኩዕሶ እግሪ ንዮቶበሪ ኣብ ዝውሕዝሉ ዘሎ እዋን ጠለብ ቆሎ ስጋ ሾደን ኣብ ዝለዓለ ዝርዝር ምህላው ይግለጽ ኣሎ ውድድር ዩሮ ትማል ምሸት ኣብ ጀርመን ተዛዚሙ እኳ እንተኾነ ኣብ ምዕራባዊ ገማግም ሾደን ኣብ እትርከብ ከተማ ዮቶበሪ ግን ካልእ ውድድር ኩዕሶ እግሪ ገና ይጅመር እዩ ዘሎ ንመጀመርታ ግዜ ኣብ 1975 ዝተዳለወ ዋንጫ ጎትያ ካብ 74 ሃገራት ዳርጋ 1900 ጋንታታት ዝወዳደረሉ ዝዓበየ ውድድር ኩዕሶ እግሪ መንእስያት ዓለም እዩ
ከምዛ መሰል ዓቐን ዘለዎ ፍጻመ ነቶም ኣብ ልዕሊ 70 ኣብያተ ትምህርቲ ኣብ ፍርናሽ ዝድቀሱ ኣሽሓት መንእሰያት ኣወዳትን ኣዋልድን ምምጋብ ኣካል ውጥኑ ክኸውን እዩ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ 2024 ኣስታት 1.8 ሚልዮን ወጻእተኛታት በጻሕቲ ናብ ፊንላንድ ናይ ሓጋይ መገሻ ክገብሩ ትፅቢት ከም ዘሎ ዋይኤልኢ ጸብጺቡ። ሓላፊት ቪዚት ፊንላንድ ካትሪና ዋኮንን ዝሓለፈ ወርሒ ምስቲ ህዝባዊ ፈነወ ኩባንያ ኣብ ዝገበረቶ ቃለ ምሕትት ቁፅሪ በጻሕቲ ወጻኢ ሃገራት ኣብ ዝሓለፈ ሓጋይ ብኣስታት 10 ሚእታዊት ክውስኽ ምዃኑ ግምታ ይባላ። እቶም በጻሕቲ ኣብ መንጎ ሰነን ናሓሰን ኣስታት 1.4 ቢልዮን ዩሮ ኣብ ኣገልግሎት መንበሪ ኣብያተ መግቢ ባህላውን ተመክሮን ከውፅኡ ትፅቢት ከም ዘሎ ካታሪና ወሲኻ ገሊጻ ኣላ። ብማእከላይ ገምጋም ወጻእተኛ በጻሒ ኣብ ፊንላንድ ካብ 5 ክሳብ 7 ለይትታት ከም ዝሕልፍ እዩ ዝፍለጥ። እታ ሃገር ግን ኣስታት 7 ሚእታዊት ናይቲ ኣብ ኖርዲክ ዝካየድ ዋሕዚ ቱሪዝም ጥራይ ከም እትሕዝ ዋኮነን ትዛረብ። ቱሪዝም ሓጋይ ክዓቢ ሕጂ እውን ተስፋ ኣሎና ትብል። ኣብ ፊንላንድ ዝካየድ ውድድር ንበጻሕቲ ወጻኢ ሃገራት ጽቡቕ እኳ እንተኾነ ኣብ ጉራያን ኩባንያታት ጉዕዞ ብቐጻሊ ሓደስቲ መዳረግቲ ቦታታት የዳልዋ ከም ዘለዋ ኣመልኪታ። ፊንላንድ ብፀሓይ ፍርቂ ለይትን ብተዘማዲ ዝሑል ክሊማ ሓጋይን ኣብ ዝጽላት ዘለዋ ብጽሒት ክትውስኽ ትኽእል እያ ብመሰረት ጸብጻብ ሄልሲንኪ ታይምስ። እምበር ክቡራት ሰማዕትና ሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዝና እናመስገንና በዚ ንሰናበተኩም። ሰላም።